ሰመረ፣ ሰመረ። ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑሙ ዝነቀለ፣ ፍሉይ ዓማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ኩሉ ኩርናዓት ዓለም ንዘለኹም ኤርትራውያን፣ እዚ ኣብ ናይ ዩቲዩብ ቻነል ወይ ካብ ናይ ዩቲዩብ ኣካውንት ሲነማ ሰመረ እዩ። ሲነማ ሰመረ ኣብ እዋኑ ብሉጽ ብሉጽ ዝኾነ መደባት ዘቕርብ ቻነል እዩ። ናይ ሎም መዓንቲ መደብና ብምኽንያት እዚ ትማሊ ኣብ ዙር ጥልያን ወይ ከዓ ጂሮ ዲ ኢታልያ ኦሎምፒካዊ ተቐዳዳማይ ቢንያም ግርማይ ዘመዝገቦ ዓወት ንዕኡ ዝምልከት ይኸውን ማለት እዩ። ንኩላትና ኣብ ኩሉ ዓለም ዝርከብ ኤርትራውያን ከዓ እንኳዕ ሓጎሰና ክብል እደሊ። ከምቲ ትማሊ ዝተኸታተልናዮ እቲ ውድድር ን20 መዓልቲ እዩ ዝካየድ። ገና ብሕጂ 19 መዓልቲ ተሪፍዎ ኣሎ። እዚ ሕጂ ዘለናዮ ቦታ ንቢንያም ዘፍረየት ገዛ እያ። ስራሕ ናይ እንዳ ቢንያም ምዃኑ እዩ። እዚ ትርእይዎ ዘለኹም ቦታ ቢንያም ዝፈረየሉ ስራሕ ናይ እንዳ ኣቶ ግርማይ ሃይሉ እዩ ማለት እዩ። ከመይ እዩ ብሓፈሻዊ ስእሊ ብዛዕባ ቢንያም ክህበና ምስ ወላዲኡ ኣቶ ግርማይ ሃይሉ ዕላል ክህልወና እዩ። ደጊመ ንኩላትና እንኳዕ ሓጎሰና እብል። ሕጂ ምስ ወላዲኡ ኣብ ስርሖም ኢና ዘለና። ምስ ወላዲኡ ኣቶ ግርማይ ሃይሉ ሓፂር ዕላል ክህልወና እዩ። ሕራይ ግርማይ፣ እንኳዕ ሓጎሰና። ሓጎስ ኩላህና። እስከ ቢንያም ከምዚ ንሪኦ ዘለና ብሓደ ተራእዩ ዘይፈልጥ ደረጃ በፂሑ ኣሎ ማለት እዩ። ስለዚ እንታይ እዩ እስከ ብኸመይ እዩ ፍቕሪ ናይ ብሽክለታስ ብኸመይ እዩ ኣትዩ ኣብ ልቡ ሰሪፁ? እቲ ፍቕሪ ብሽክለታ እኮ ክንውሓና እንዲ ግን ሕፅር ሕፅር ከነብሎ ከምዚ ኩሉ ሰብ ወይ ኩሉ ወዲ ኣስመራ ዝበሃል ሰንበት መፀት ብሽክለታ ቅድድም ብሽክለታ ዝርኢ እዩ። ካብቶም ገዳይም ንሕና ደርከብናሎም በዓል የማነ ተኸስተ ገበል፣ በዓል ወዲ ዘካርያስ ገለ፣ ኣነ እኳ ናይ ወዲ ዘካርያስ እየ ዝያዳ ሞር ኣቴንሽን ነይርኒ። ካብኡ ዝነቐለ እዩ እቲ ፍቕሪ። ብጣዕሚ ኢና ንፈቱ ነርና ቅድድም ብሽክለታ። ቅድድም ብሽክለታ ከዓ ናይ ገዲም ስለ ዝኾነ እቲ ንዝክሮ እዩ። 50 ሳንቲም ሕርካም ከይትኸፍል ኢልካ ኣብኡ ትሓድረሉ ዝነበርካ እዩ። ኣነ እኮ ብሰንኪ ስርሐይ ወዲ ሓረስታይ እየ። እንዳ ኣቸ ክኸይድ ስለ ዝነበረኒ ኣንጊሀ ኮንኩ እንዳኣቱ ነይረ። ደሓን ካብቶም ገዛውትናስ መተዓቢተይ ገለ ዝነበሩ ደገፍቲ ናይ ቴለ ዝነበርና፣ ድሓር ናይ ሬድሲ ነርና ናብ ቴለ ዝኸድና ኢና። እቲ ፍቕሪ ካብዚ ይጅምር። ኣቦ ቆልዓ ምስ ኮንኩ ከዓ ደቂ ሒዘ ክኸይድ ግድን ኮይኑ። ስለዚ ካብዚ ድብገስ ስኻ ሒዝካዮ ምስ ከድካ፣ ስኻ ካብ ቀጻሊ ከተእትዎ ምስ ጀመርካ፣ እሱ ከዓ ፍቕሪ ሒዝዎ ማለት እዩ። ንስኻ እንታይ ደፋፊእካዮ ክንዲ ሰብ ኣኺሉ ተቐዳዳማይ ክኸውን ከ እንታይ ድፍኢት ነይሩ ናትካ? እወ፣ በዚ ኣጋጣሚ እዚ ሲ ምዕባዩ እዩ ጀሚሩ። ነቲ ምዕባዩ ክኾነለይ እየ ዝጽበ ነይረ። ማለት ትደሊ ዓብዪ ኢኻ ትትምነ። በብ4 ዓመት እዮም ተዓበዩ ሰለስቲኦም። ሕጂ ሰለስቲኦም በብ4 ዓመት ነቲ ዓብዪ ኢኻ ትወስድ። እቲ ዓቢ ኸዓ ፍቕሪ ብሽክለታ ሓዲርዎ። ግዝኣለይ፣ ግዝኣለይ ምስ በለ ናይ ማውንቴን፣ ሽዑ ማውንቴን ኖርማል እዩ ነይሩ። መዋእል መዓሾ ዝበሃል ኣሰልጣኒ እዩ ነይሩ። እሱ እዩ ኣምፂዎ። እቲ ወደይ ግን እቲ ዓቢ ነገር ሕንቃቐ ቀልጢፉ ናብ ዲኮርሰ እዩ ኣትዩ። ኣትዩ ኸዓ ገለ ምስ ረኣየ፣ ቁሩብ ኣክሲደንት ገለ ምስ ረኣየ፣ ማለት ብሽክለታ ሓያል እያ። ከይጎራሕካ ተደይ ኣቲኻያ፣ ተጎሪሕካ ብሽክለታ ኣይትዝውርን ኢኻ። ምውዳቕ ኣሎ፣ ምስባር ኣሎ። ተወዲቕካ ካብ ክልተ ጎማ፣ ካብተ ክልተ ጎማ እግራ ኢኻ ትወድቕ ዘለኻ፣ መሃሰይቲ ኣሎ። እሱታት ምስ ረኣየ ቀልጢፉ እዩ ዝኣልዩ። ንፉዕ እዩ ነይሩ፣ ካብቶም ንፉዓት ተቐዳደምቲ። ንቢንያም ግን ኣርኣያ ኮይኑ። ሽዑ ቢንያም ብናይ ትምህርቲ ኢሉ፣ ማውንቴን ኢሉ ምስ ጀመረ፣ ኣይተሓለለን። ራእይ ስለ ዝነበሮ፣ ኩሉ ከዓ ፍቓድ እግዚኣብሄር እዩ ኣጀሚሩ፣ ስጋ ሕጂ ዘብፅሖ ልዑል እግዚኣብሄር ምስጋኑ ይባረኽ፣ ኣብኡ ኣብፂሕዎ። ካብኡ እዩ ዝጅምር እቲ ፍቕሪ። እቲ ፍቕርስ ከምዚ ናይ ቤተሰብ እዩ ተበልኩኻስ። እዋ። ናይ ቤተሰብ ፍቕሪ እዩ። ሕጂ መጀመርያ ኩሉ ሰብ እንታይ ድብል፣ ነቲ ዓቢ ወድኻ ኢኻ ተጸቢኻዮ ነርካ፣ እታ ብሽክለታ እውን ንዑ ኢኻ ገዚእካሉ። ሽዑ ኣብ መወዳእታ እሱ እቲ ከምቲ ዝደለኻ ኣይኮነልካን። ሽዑ ኣብ ገለ እዋን እታ ብሽክለታ ተቐሚጣ ነይራ። ድሕሪኡ ኢኻ እስኻ ሕጂ ንቢንያምስ ቢንያም ክትኮ እዩ ንዑ ኢልካ ክትጸቢኻ ነርካ ዶ? ኣይተጸበኹን። ቢንያም ምስ ጽፍሩ እዩ። ካብ ዝገርመኩም ማለት በቲ ቀዳማይ ስለ ዘይዓገብካ ሒዘዮም ኣትየ ኣየቋርጽን እየ። ሽዑ በዓል ቢንላዲን፣ በዓል ናትናኤል ብርሃነ፣ ሞር ከማን ኣቴንሽን ዝነበረና ኣብ ወዲ ተሸመ እዩ። ቢንያም ንወዲ ተሸመ እዩ ዝፈቱ። ከምኦም ክኾኑልካ ኢኻ ትደሊ። ትሪኦ ናይ ሎም ናይ ቀደም ኣበይ ዘካርያስ ክትሪኦ ከለኻስ ኣብኡ በጺሕና ንሕና። ቴንክ ዩ፣ ካልእ ሰብ ኣብኡ ክበጽሕ ኢኻ ትደልዮ። ግን ቢንያም ኣይተጸበኹን ብሓፈሽኡ። ኣይተጸበኽዎን። ኣይተጸበኽዎን። ደይትርሳዕ ኣብ ህይወተይ ኩሉ ግዜ ዝዝክራ መዋዕሉ መዓሾ እዩ ጸዊዕኒ። ዓቢ ሰብኣይ ገይሩ ጸዊዕኒ። ይመጽእ ናይ ትምህርቲ ሰለስተ ግዜ ቀዳም ቀዳም እዩ ዝግበር ነይሩ። ቀዳማይ ወጺኡ። ወዲቑስ፣ ዋእ። ሰብ ካልእ ቀዳማይ ክወጽእ እናተጸበየ፣ እስኹም ቀዳማይ ዝወጸ ደይደገፍኩሞስ መን ክድግፎ እዩ? ምስ ረኣየንስ፣ ንእሽተይ እስኻ፣ ንእሽተይ ከለኻስ ክንዲ ዘይመጻኻ ኢሉ፣ ካብኡ ከሕድረለይ ጀሚሩ፣ ምስ ዝነበረ ፍቕሪ ነኺስና ኣቲና ማለት እዩ። ነኺስና ይብገስ። እዋ። ሕጂ እምበር፣ ምስ ረኣየኒ ኣትዩ። ምስ ረኣኻዮ፣ ምስ ከርእየካ ምስ ጀመረስ፣ ቅድም እሱ እዩ፣ ቅድሚ ተስፋ ናትካ እሱ ናቲ ዓወት ይመጽእ ማለት እዩ። ዓወት ይመጽእ። እወ። ሕጂ ኣብዚ ትማሊ ዝረኤናዮ ውድድር ግርማይ ርኢና ኢና፣ ኩሉ ሰብ እዩ ተሓጒሱ፣ እቲ ቆልዓ እዚ ብጣዕሚ እዩ ንፉዕ። ስለዚ ብሓፈሻ ከመይ ንዓኻ ከም ወላዲ፣ ከም ስድራ ከመይ ተሰሚዑኩም? እዋእ፣ ከቢድ እዩ። ፈለማ ዓወት እንዲኻ ትደሊ። ኣነ ግን ትማሊ ዓወት ኣይደለኹን። ብሰላም ጀሚሩ ብሰላም ክውድእ ጥራይ ደልየ። መውደቕቲ ኣሎ፣ ገለ ኣሎ፣ ብዙሕ ነገር ተጠማቲ ኮይኑ፣ ኮመንታተር ብቢንያም ጥራይ፣ ዘ ፈርስት ፍላግ ኣፍሪካ ስታር፣ ሃይ ኮንፊደንስ ከም ዝመጽእ እንዳበለ ክዕልለካ ከሎ፣ እሱ ክርእዮ ከለኻ ማራ ኢኻ ትጭነቕ ከም ወላዲ። ብሰላም ጀሚሩ ብሰላም ወዲእ ኢኻ ትብል። ብሰላም ጀሚሩ ብሰላም ተወዲኡ ኢኻ ዓወት ትጽበ። ብጣዕሚ እየ ትማሊ ናይ ሓጎስ ንዕባት እየ ነቢዐ። ኩሉ ግዜ ከምኡ ንገብር እሞ ትማሊ ግን ሓፍሓፍ ኢልና። ብጣዕሚ፣ ብጣዕሚ ሓፍሓፍ። ሕጂ ከ ኣለዉ፣ ይቕጽሉ ኣለዉ፣ ምሽ? ጓልካ ኣላ፣ መዋእል ኣሎ። ጓልካ ኣላ፣ ወድኻ እውን ኣሎ ሕጂ። መዋእል እውን ብጣዕሚ ንፉዕ ኢሎሞ። ስለዚ ከመይ ሕጂ ከ መዋእል ከመይ ንጽበዮ ኣለና? መዋእል እወ ንጽበዮ ኢና። ንፉዕ እዩ። መንፈዓቱ ከኣ ሕጂ ቀደም ብሽክለታ ሓያል እያ። ብጽፍርና ኢና ንኸይድ ነርና። ሕጂ ግን ሳላ ሓዉ ዝሰኣኖ ነገር የብሉን። ካብቲ ዝኾነ ይኹን ሞራላዊ ሓገዝ ድዩ ዋላ ናውታዊ ሓገዝ ልዕሊ ሰብ እዩ ዘሎ። ልዕሊ ሰብ ክኸውን ዝሒልኒ ከማን ንዓይ። ከምቲ በሃግሱ ኣይኮነን። ሕጂ ግን ኣብ ጽቡቅ ቆመና ኣሎ። ጽቡቅ ኣሎ፣ ብጣዕሚ ጽቡቅ ኣሎ። እታ ጓልከ? እታ ጓል እውን ጀማሪት ማውንቴን እያ። ሕጂ ቁሩብ እሳ እውን ደሓን እያ። እሳ እውን ንሳ ተስፋ ዘለዋ ቆልዓ እያ፣ ንፍዕቲ እያ። ስለዚ እታ ስድራ ቤት ኩላስ ዓወት ኣብ ርእሲ ዓወት ክትኮንሲ ትጽቢት ኣለና ናይ ኩላትና ማለት እዩ። ኣምላኽ በሎ እዩ ዘብል። እወ፣ እስከ ሕጂ ኣብታ ናይ ትማሊ ከምታ ዝርኢኻዮ ምሽ ኩሉ ሰብ እዩ ተሓጒሱ ዘሎ፣ ኩላትና ንጽበ ኣለና። ሕጂ እዚ ሓያል መድረኽ እዩ። ከመይ ንጽበዮ ኣለና? ከመይ ንስኻ ትጽበዮ ኣለኻ? ካብ ዝገርመኩም ቢንያም ከም ዕድሚኡ ኣይኮነን። ዓቢ ሰብ እዩ፣ በቃ ዓቢ። ዓቢ፣ ብጣዕሚ ዓቢ። ዋላ ኣብቲ ክህበካ ከሎስ ንዓኻ እዩ ደዕውተካ ቅድም። ዋ ቢንያም፣ ሕጂ ደዊልካለይ ተሃዊካ፣ እዚ ድኻም ኣይወጸን ድዩ? ዋ፣ ኣታ ከምታ ስራሕኻ ስርሐይ እኮ እያ እዚኣ። ኣነ ህዝቢ ስለ ዝጽበየኒ ዘሎ፣ እንተኾነ ኩሉ ካብኡ ተረፈ ኸኣ ሰለስተ ኣርባዕተ መድረኽ ክስቀል ኣለኒ። ጂሮ ኢታልያንስ ንዓይ ተበጊሰላ እየ። ኣምላኽ ጥራይ ከምቲ መጀመርትኡ መፈጸምትኡ የርእየኒ በሃላይ እዩ። ንጋንትኡ ድዩ ንህዝቡ ድዩ ብጣዕሚ እዩ ዝሕጉሰካ እቲ ኮንፊደንስ ናቱ። ርእሰ ተኣማንነት ኣሎ ብሓጺሩ። በቃ ሕጂ ብዙሕ ነገር ኢና ክንጽበዮ ማለት እዩ። ብዙሕ እየ ዝጽበ ዘለኹ ኣነ። ኣብቲ ናይ ቴሌፎን ሓሳብ ልቡ ስምረሉ ንዑ። ኣብቲ ናይ ቴሌፎን ምልዋጥ ትገብሮ ዘለኹም ሕጂ ዝድውለልካ ዘሎ እውን ብኹሉ ዋላ ብኣእምሮ ዋላ ብኣካል ኣብ ጽቡቕ ኩነታት ምህላዉ ኣብ ጽቡቕ ሓይሊ ከም ዘሎ። ስለዚ ክንደይ ክንጽበ ኣለና? እስከ ብናትና ግምት፣ ብናትካ ግምት እስከ እዚ ሓያል ውድድር እዩ። ሓያል ውድድር ንዓና ነቶም ተዓዘብቲ እዩ። እዋ። ነቲ ዘሎ ግን ድሕር ተበጊስካ ጎልጎል እዩ፣ ዋላ ሓንቲ ጸገም የብሉን። ከምቲ ዝበሎ ይኹነሉ ንዑ። በቃ ኣምላኽ ጻዕሩ ይርኣሉ። ስጋዕ ሕጂ ምስ ሃበ ይከልኦን፣ ከምቲ መጀመርትኡ መፈጸምትኡ ይግበሮ። ከምቲ ዝበሎ ኩሉ እንተኾይኑልና ደኣ ንኹላህና ሓበን ኣፍሪቃ፣ ብፍላይ ከኣ ሓበን ኤርትራ ክኾነልና ንዓና ኮይኑ እንድዩ። ግን መጀመርትኡ እዩ፣ እዚ መጨረስኡ ይኮን፣ ብዙሕ እዩ ዝጽበዮ ዘሎ። ሕጂ ብዚኣ ትገርመኒ ኣላ ግርማይ፣ እንታይ እዩ ዝገርመኒ ናቱ፣ እንታይ እዩ ጽቡቕነቱ? ዋላ ካብ ውድድር ወጻኢ ማለት እዩ። ዋላ ናይ ቋንቋ ምልከቱ፣ ኣብቲ ዝምልከት ከኣ እቲ ትሕዝቶ ናይ ኣዘራርብኡ፣ ንኹሉ ዓለም እዩ ገሪምዎ፣ ኖ? ስለዚ እንታይ እዩ እዚ ኣብ ትምህርቲ ክሳብ ክንደይ ንፉዕ ነይሩ? ትምህርቲ ብጣዕሚ ንፉዕ እዩ ነይሩ። ካብቶም ከየጽንዑ ተረዲኡ ዝኸይድ ሰብ እዩ። ግን ኣጋጣሚ ብናይ ስፖርት ምትህልላኽ፣ በቃ ስፖርት ደልዩ፣ ትምህርቲ ደልዩ። ኣነ ኸኣ ዝኾነ ወላዲ ትምህርቲ የቐድም ደቐድም። ሽዑ ኣብቲ ግዜ እሱ ዝወጸሉ ካብ ትምህርቲ በዓል ዳንኤል ተኽለሃይማኖት፣ መርሃዊ ቅዱስ ዝተሰቐሉሉ እዩ። በስ ምሽ ኣይተቐበልክዎን ኢሉኒ። እቲ ዝሕጉሰካ ሓንቲ ዘረባ ይዛረበካ ኣይደግምን እዩ። ኣነ ዝተቐበልክዎን ሕጂ ከይደ ንዓኻ ሕጉስ እንታይ ይገብር ኢሉኒ። ዋእ እሞ ደሓን እንታይ ትደሊ? ደሓን ላንጉጅ ኣሎ ክመሃር እኽእል እየ ኣነ። ከምዚ ሽዑ ክቡር እዩ ነይሩ፣ 2500፣ 3000። ካብኡ ተመሊሱ እዩ እታ ላንጉጅ ኣትዩ። ኣብኡ ዕድል ዝገበሮ በዓል ኣሮን ደብረጽዮን፣ በዓል ናቱ፣ በዓል ብዙሓት ስፖርተኛታት ጸኒሖም ኣብቲ ላንጉጅ። ምስኦም ቀዳማይ ወጺኡ ነይሩ ካብኡ። ካብኡ እዩ እቲ ናቱ ምልከት ቋንቋ ገለ። ደሓር እቲ ዝረኸቦ ዕድል ከኣ ኣምላኽን ምስ ሃበ ይከልአን UCI ምስ ከደ ከኣ ግድን ክምዕብል ተገዲዱ ማለት እዩ። ስለዚ ነዚ ሕጂ በጺሕዎ ዘሎ ዓለም ለኻዊ ደረጃ ክበጽሕስ ራእይ ነይርዎ። ምኽንያቱ ዓለም ለኻዊ ቋንቋ እንድሕር ደኣ ክመልኽ ኮይኑ ኣብ ዓለም ለኻዊ ደረጃ ክበጽሕሲ ዝጽበዮ ነገር እዩ ነይሩ ማለት ድዩ? ብጣዕሚ፣ ብጣዕሚ። ዋላ ኣነሲ ኣብ ጋቦን ተዓወታ ሻዓይ ኢንተርቪው ብእንግሊሽ ገይሩ ሓወይ ኣለኒ ብደገ ገሪምዎ እዩ። ካብ መዓስ ደኣ ከመይ ገለ መለ ኢሉ። ዋ እሞ ደሓን ናቱ ኮይኑ ገለ፣ ዋላ እቲ እንግሊሽ እኳ ኢለ ተጋገየ፣ ሰጋእ ዶ ይበለ ገለ ኢሉ። ወረ እሱስ ካልእ እዩ ድብል ዘሎ፣ ኢታሊ ክመሃር እየ፣ ዓረብ ክመሃር እየ ድብል ዘሎ። ገለ ኢለ፣ በስ ኣይትኽላእ ኢሉ። እሱ እዩ ሕጂ ናይ ምትሓዝ ክእለቱን፣ ከም ዝበልኩኻ፣ ካልኣ ተሎ ዝኾነ ነገር ክልክለካ ኣይክእልን እዩ። ብራእይ ናቱ እዩ። ሕጂ ደጊምካ፣ ደጋጊምካ ዝኾነ ሰብ ሓይሊ የብሉን። ካብ ኣምላኽ እዩ ድመጽእ። ኣምላኽ ከምታ መጀመርቱ መፈጸምቱ የርእየና። እዞም ዝመጹ ዘለዉ ተጻወትቲ ኩሎም ከኣ ተኸፊቱ ኣሎ እቲ በሪ። ልዕሊኡ ኢና ንደሊ ሕጂ። ክትርእዮም ኢኻ፣ ናይ በዓል ቤልጅም ተቐዳዳማይ ኣብ ሓንቲ ሴት ክስቀሉ ከለዉ ኣርባዕተ ሓሙሽተ ባንዴራ ቤልጅም ትርኢ። ገለ ንሕና እውን ከምኡ ኢና ንደሊ። ዋላ ትማሊ ሲ ኣብቲ ኢንተርቪው ክገብር ከሎስ ቢንያም ምስ ደቂ ሃገሩ ምስ ክልተ ሰባት እዩ ኣትዩ ዘሎ። ገለ ቅያ ክሰርሑ እዮም እዩ ድብል። ማዕረ ክንደይ ተጠመትቲ ወይ ተፈራሕቲ ኮይንና ነይርና እዩ። ዋላ እሶም ክተብሎ ናይ ነዊሕ ዓመት ተመክሮ ዘለዋ ቅድድም ብሽክለታ ኤርትራ እዩ ድብል። ሕጅስ እሱ ዝተገበረ እዩ፣ በቃ ተሰሪቱ ዝነበረ እዩ ትግብር ዘሎ እሞ ነዞም ዘለዉ ራእይ ዘለዉና ኸዓ ሕጂ ካብዛ ሎማዓንቲ ተዓዘብናያ ኸዓ ክትግብሩልና ንደሊ። ሕራይ ሳሚ፣ እንኳዕ ሓጎሰና። ሓጎስ ኩላህና። እወ፣ ኩሉ፣ እሱ ኩሉ ሰብ ዝፈልጦ እዩ፣ ናትካ፣ ናይ ኩላትኩም ኣበርክቶ እዩ። ሕጂ ናይ ሓደ ምሸት ወይ ናይ ሓጺር ግዜ ዘይኮነስ ናይ ነዊሕ እዋን ፍርያትኩም እዩ። ስለዚ በዚ ኣጋጣሚ ንዓኻትኩም ነቶም ዝያዳ ዝሰራሕኩም ማለት ንስኻን መሳርሕትኻን እንኳዕ ሓጎሰና ንብል ማለት እዩ። ሕራይ ሳሚ፣ እንታይ እዩ ብል፣ እስከ ኣበጋግሳ ቁሩብ እስከ ሃበና ናይ ቢንያም። እወ፣ እቲ ኣበጋግሳ እኳ ኣብ ዝተፈላለዩ እዋናት ምናልባት ተዛሪብናሉ ንኸውን ንኽእል ኢና፣ ግን እቲ ኣበጋግሳ መጀመርያ፣ ካብ መጀመርያ ማለት እዩ። እቲ ካብቲ ማውንቴን ባይክ ከሎ ኣትሒዙ ውጽኢታዊ እዩ ነይሩ ማለት እዩ። እቲ ተውህቦ ዝበሃል ኣሎ፣ እቲ ታለንት ናቱ ናብ ኩሉ፣ ብፍላይ ናብ ስፕሪንት ኣብ ምግባር፣ ኣብ ቮላታት ዝለዓለ ተውህቦ ነይሩ። ግን እሱ ጥራሕ ኣይኮነን፣ ኣብዚ ከሎ ምናልባት እቲ ተወሳኺ ናይ ዓቐበት ድይብ እዩ። ዋላ ክሮኖሜትሮ ከማን ጽቡቕ ይዝውር እዩ ማለት እዩ። ክስሕብ ዝኽእል ተቐዳዳማይ እዩ። ስለዚ ናይ ቢንያም ኣበጋግሳ እዚ ኮይኑ፣ ምናልባት ሽዑ ኣብ ክለብና ምሳና ተጸንቢሩ ምስ መጸ ድማ ኣብ ካልኣይ ዲቪዥን ወይ ኣብቲ ናይ ጁኒየር ኢና ንጽውዖ፣ ጽቡቕ ተወዳዳርነት ነይሩ፣ ሻምፒዮን ወሲዶም፣ ብኡ ንብኡ ድማ ንቀዳማይ ዲቪዥን ተሰጋጊሮም ማለት እዩ። ሕጂ እቲ ኣበጋግሱ ኩሉ ማለት እዩ፣ ናይ ኩሉ ተቐዳዳማይ ናይ ከተማ ጥራሕ ኣይኮነን፣ ኣብ ናይ በረኻ ዝግበር ውድድራት ንሶም ደየብቲ ዓቐበት እዩ ዝድይብ፣ ኣብ ቮላታት ተበጺሑ ከኣ ቀዳማይ ወይ ካልኣይ ናቱ እያ ማለት እዩ። እዚ ታለንት ዘለዎ ኣብ ክሮኖሜትሮ እውን ኣብዚ ሻምፒዮን ኤርትራ ክግበር ከሎ፣ ኣብ ናይ ዞባ ማእከል ዝዳሎ ውድድራት ክግበር ከሎ ከኣ ኣብቲ ክሮኖሜትሮ ከኣ ኩሉ ግዜ ካብቶም ብፍላይ ምስኦም መዛኑ ዘሎ ዕድመ፣ ካብቶም ብቀዳማይ ዝጥቀስ ተቐዳዳማይ ኣብ ክሮኖሜትሮ ማለት እዩ። ኣብታ ቮላታና ግን እታ ቀንዲ ተውህቦ ናቱ እታ ቮላታ እያ ማለት እዩ። ስለዚ ናቱ መርኣያ ምናልባት ኣብ 2018 ሩዋንዳ ከድና ነይርና ኢና። ኣብ ሩዋንዳ ድማ ናይ ጁኒየር ተቐዳደምቲ መሪጸ እየ ነይረ ምስኦም ናይ ጁኒየር ኣብ ክልቲኡ ማለት እዩ። ኣብ ናይ ውልቂ ክሮኖሜትሮ፣ ኣብቲ ናይ ጋንታ ክሮኖሜትሮ ዝገበርናዮ፣ ኣብቲ ናይ ጽርግያ ከኣ ቆሪጹ ከይዱ እዩ ተዓዊቱ። ሩዋንዳስ ኩላትና ከም ንፈልጦ ዓቐበት እዩ። ስለዚ ኣብ ዓቐበት ንኩሎም እቶም መዛንኡ ጁኒየር ተቐዳደምቲ ናይ ኩለን ኣፍሪቃውያን ሃገራት ቆሪጹ ከይዱ እዩ ተዓዊቱ ማለት እዩ። ሕጂ እንታይ ክብለካ ደልየ፣ ናይ ኩሉ ዓይነት ተውህቦ ዘለዎ እዩ። ብፍላይ ግን እታ ናይ ቮላታ ከኣ ጸብለል ዝበለት ተውህቦ ኣለዎ። ትሬን ሰንተር ናብ ስዊዘርላንድ ምስ ከደ ዝያዳ ኣብኡ እውን እቲ ናቱ ታለንት ኣይደንቲፊኬሽን ምስ ረኣይዎ ናብታ ቮላታ እዮም ዝያዳ ኣድሂቦም ጸቒጦም ሰሪሖምሉ። ከምኡ ኣብዛ ናይ ኢንተርማልቸር ረኺብዋ ዘሎ ጋንታ ምስ ከደ፣ እዛ ቤልጂማዊት ጋንታ ድማ ብዝያዳ ኣብቲ ዝተፈላለዩ ውድድራት ኣብ ኩሉ ዓለማት ኤሮጳ ማለት እዩ፣ ብዝያዳ በዓል ፈረንሳይ፣ ጥልያን፣ በዓል ቤልጂም ምስ ረኣይዎ ድማ ኣብኣ ጸቒጦም እዮም ዝያዳ ንዓኣ ስፔሻላይዝ ከም ዝገብራ ገይሮም ኣስሪሖሞ። ናይ ብሓቂ ከኣ ከምዚ ንሪኦ ዘለና እታ ቦኽሪ ዓወት ናቱ ብፍልይቲ ክንጠቕሳ ንኽእል እታ ናይ ዓሚ ዝገበርና ናይ ቤልጂም ናይ ወርልድ ቻምፒዮን ኣብኣ እታ ናይ ካልኣይ ደረጃ ብሩር ምምጽኡ እታ ዝዓበየት ኣጉሊሓታ ነታ ናቱ ክእለት ማለት እዩ። ብድሕሪኡ ድማ ተደጋጋሚ ኣብ ቤልጂም ምስ ዓባይ ጋንቱ ወርልድ ቱር ምስ ገበረ ድማ እቲ ዓወታት ርኢና ኢና። ብተፈላለየ ክንደይ ግዜ ቀዳማይ ተዓዊቱ እዩ። ሕጂ ድማ ከምዛ ናይ ትማሊ ዝረኣናያ ኣብዛ ፈላሚት ናይ ጂሮ ዲኢታልያ ውድድር ድማ ኣብ ናይ ስቴጅ ካልኣይ ኮይኑ ብምዕዋቱ ድማ እቲ ናቱ ክእለት እዩ ኣርኢና ማለት እዩ። ስለዚ ኣብ ዝሓለፈ እዋን ምናልባት ኣብ ዝተፈላለየ ተዛሪበሉ ክኸውን ይኽእል እየ። ቢንያም ኣብ ዝሓጸረ እዋን ኣብዛ ዓመት ወይ እዘን ክልተ ዓመት ምስቶም ኣለዉ ዝበሃሉ ናይ ዓለምና ብሉጻት ከም በዓል ፒተር ሳጋንን በዓል ማርክ ካቨንዲሽን ምስኣቶም ተወዳዲሩስ ዝስዕረሉ መድረኽሲ ነዊሕ ኣይኮነን። ሕጂ ብዘን ዓመት ወይ 2 ዓመት ዝብል እውን ርእይቶ ሂበ ነይረ። ድሮ ጀሚርዎ ኣሎ። ስለዚ ኣብዘን ዘለዋ ስቴጃት እውን ሓንቲ ወይ ክልተ ስቴጅ ክዕወት ከም ዝኽእል ኣነ እምነት ኣለኒ ማለት እዩ። ሕራይ ሳሚ፣ ኩሉ ግዜ ኣብ ዝኾነ ሞያ ክንዕወት ተኾይንና መጀመርያ ተውህቦኻ ኢኻ ተላሊ። ሕጂ ተውህቦ ኣብ ምልላይ ስኻ ክሳብ ክንደይ ሓጊዝካዮ? ከም ኣሰልጣኒ ኮይንካ ተውህቦ ከላሊ ሲ ክሳብ ክንደይ ሓጊዝካዮ? እወ፣ ሕጂ ኣነ ሕጂ እቲ ተውህቦ ምልላይ ክሳብ ክንድዚ ሓጊዝካዮ ንዝብል ሕቶ፣ ብዝያዳ ኣብ ዓድና እንታይ ኢና ንሕና ንሓስብ? ኩሉ ተቐዳዳማይ ናይ ሙሉእ ክኾነልካ ኢኻ ትሓስብ። ዓቐብ ክድይብ ኣለዎ፣ ክሮኖሜትሮ ክዝውር ኣለዎ፣ ኣብቲ ቦላታ ከምጽእ ኣለዎ። ተኽኢሉ ከዓ ኣብቲ ናይ ምስሓብ ክእለቱ ከዓ ፔስ ኣብ ምግባር ከዓ ልዑል ነዚ ሰለስተ ኣርባዕተ ኣማሊኡ ክኸይድ ከም ዘለዎ እየ ኣነ ዝያዳ ትነግሮ ነርካ። ኣስሪሐዮ ከማን እንተበልኩ ምግናን ኣይኮነን። ብፍሉይ ግን ነታ ቦላታ ኣይደንቲፋይ ገይረ ንዓ ፍሉይ ኣይስራሕኩን። ምኽንያቱ ሙሉእ ተቐዳዳማይ ክኸውን ስለ ዝደሊ ነበርኩ። ምኽንያቱ ኣብ ኩሉ ክኣትወልካ ስለ ትደሊ ማለት እዩ። በቲ ፕሮፌሽናል ኣብ ናይ ደገ እንድሕር ሒዝካዮም ግን እታ ናትካ ታለንት ኣይደንቲፊኬሽን ፈልዮም ዓቐበት ዲኻ ተኾንካ ናይ ዓቐበት በይንኻ ስርሑኻ። ምኽንያቱ ናይ ጎልጎል ከዓ ካልኦት ኣለዉ ኣማረፅቲ ናይ ዝስሕቡ ናይ ክሮኖሜትሮ ካልኦት ስለ ዘለዎም እታ ናቱ ብፍላይ እታ ናቱ ታለንት ኣብ ስፕሪንት ምስ መሰለልይዎ ዝያዳ ኣብ ደገ ምስ ከደ ናይ ቮላታ ኣስሪሖሞ ማለት እዩ። ስለዚ ኣባና ከሎ ግን ብምሉእ ናይ ቮላታ ዝሰርሖ ነይረ እየ፣ ናይ ክሮኖሜትሮ ዝሰርሖ ነይረ እየ፣ ናይ ዓቐበት ከዓ ስርሖ ነይረ ማለት ነዚ ኩሉ ዘጠቓለለ እየ ኣነ ዝሰርሖ ነይረ ሙሉእ ምእታን ክኸውን። ሕጂ ብዚኣ ክንርዳእ ዘለና እንታይ እዩ? እዚ ካብዚ ትሒዝና ደስራሕናዮ ወይ በቲ ጋንታና ዝወሃብ ነበረ ምስ ከደ እውን ዝሰርሖ ነበረ። ሕጂ እታ ታለንት ኣይደንቲፊኬሽን ናቱ ቮላታ ጥራሕ ኣስሪሖም ኣለዉ። ግን ንቮላታ ክትበፅሕ እንድሕር ኮንካ እቲ ናይ ዓቐበት ስራሕ ከድልየካ እዩ። እቲ ናይ ክሮኖሜትሮ ስራሕ፣ ናይ ምስሓብ ስራሕ፣ ነዚ ኩሉ እንድሕር ኣለካ ኢኻ ኣብቲ መወዳእታ ክትበፅሕ ኣለካ። እንተ ደኣ እዚታት ደይ ትበፅሖ እንድሕር ኮንካ ዓቐበት ክትረክብ ኢኻ፣ ክትተርፍ ኢኻ፣ ኣብቲ ቮላታ ኣይትበፅሕን ኢኻ፣ እታ ዓወት ክስእና ኢኻ። ስለዚ ጎኒ ጎኒ እቲ ቮላታ ምግባር እዚ ናይ ዓቐበት፣ እዚ ናይ ምስሓብ ክእለት፣ እዚ ናይ ክሮኖሜትሮ ዝበሃል ብምሉእ ከዓ ጎኒ ጎኒ እቲ ናይ ቮላታ ከይገደፈ ክሰርሖ ኣለዎ። ዋላ ሕጂ ከማን በይና እቲኣ ጥራሕ ኣይኮነን ማለት እዩ። ስለዚ ጎኒ ጎኒ ዝያዳ ንዓ ሰርሓላ እዩ። እቲኤን ከዓ ከድልዮ እየን ማለት እዩ። ምኽንያቱ ንዓቐበት ጎልጎል ንፋስ ሰጊርካ ኢኻ ኣብቲ መወዳእታ በፂሕካ ክትዕወት እንድሕር ኮንካስ ነዚ ኩሉ ከዓ ክሰርሓሉ ኣለካ ማለት እዩ። ክትውዕል ኣለካ። ሕራይ ሳሚ፣ ነዊሕ እዋን ኢኻ ብብሽክለታ ንፉዕ ተቐዳዳማይ ነይርካ፣ ነዊሕ እዋን ኣሰልጢንካ፣ ኣብዛ ሃገርካ ብዙሓት ተቐዳደምቲ ፈርዮም እዮም። ስለዚ ናይ መን ስታይል፣ ናይ መን ቅዲ መስል ናይ ቢንያም ምስ መን ተመሳስሎ? ካብ ናይ ውሽጢ ሃገርና? ካብ ናይ ሃገርና ወ። እዋ፣ ሕጂ እኮ ኣነ ናይ ቢንያም፣ እዎ፣ እቲ ቅዲ ጸወታ ሕጂ ብዙሓት ስፕሪንተራት ወይ ቮላቲስታ ኢልና ንጠቕሶም ኣለዉ እንዲዮም። ብፍላይ ከም በዓል ቢንያም በርሀ፣ ስብሓት ኣስመሮም፣ ዮናስ ዘካርያስ፣ እሶም ብሉጻት ቮላታ ዝገብሩ ክትብሎም ትኽእል ኢኻ። ሕጂ ኣነ ሕጂስ ንዕኦም ኢና ከነመዛዝኖ ምስ ቢንያም፣ ምኽንያቱ ኣብ ውሽጢ ሃገር እዮም ዝያዳ እዚኦም ኣድማዕቲ ነይሮም፣ እዞም ክጠቕሶም ዝጸናሑ ተቐዳደምቲ። ሕጂ ቢንያም ግን ካብ ውሽጢ ሃገር ሓሊፉሲ ኣፍሪቃ ሓሊፉስ ኪኖ ኣፍሪቃ ኣብ ዓለም ኣትዩስ ኣብ ጂሮ ዲ ኢታልያን ኣብ ወርልድ ቻምፒዮን እንድሕር ዕወት ኣሎ ኮይኑስ ፍሉይ ተቐዳዳማይ እዩ ቢንያም። ብሕጂ ዝመፁ ንኣሽቱ ኢና ምስ ቢንያም ከነወዳድሮም ኢለ ኣነ መደምደምታ ክበሉ እኽእል። ሕጂ ሳሚ ትማሊ ተጀሚሩ ኣሎ እቲ ውድድር፣ ኣብ ፈላሚ ውድድር ካብ ፈላሚ ዓወት ኣመዝጊቡ ኣሎ። ሕጂ እንታይ ክንደይ ክንጽበዮ ኣለና? እስከ እስኻ እንታይ ትጽበዮ? እዋ ሕጂ እንታይ እዩ ኣብዚ ሕጂ እቲ ዝበዝሕ በቲ ጋንታ ናቱ መደብ ሂባቶ ደላ፣ ጂሮ ዲ ኢታልያ ክንብሎ ከለና እቲ ግራንድ ቱር እንድዩ፣ ምስ በዓል ስፓኛ ምስ በዓል ቱር ዲ ፍራንስ ሓዊስካ። ኩሉ ግዜ ሕጂ ከምቲ ከም ዝርዳእና ንዓይ እታ ጋንትኡ እታ ኢንተርማልቸር፣ ኣብ ጎላጉል ዝበዝሖ ኣብ መወዳእታ ቮላታ ንኽዕወተላ ኢላ እያ ንቢንያም ሕጂ ከም ፍሉይ ናቱ ስትራተጂ ሂባቶ ደላ ማለት እያ። ኣብዘን ተሪፈን ደለዋ ጎላጉል ዝበዝሐን ውድድራት ኣነ መቸም ክልተ ስቴጅ ክዕወት ኮይኑ ይስምዓኒ ማለት እዩ። ክልተ ውድድራት ሲ ቀዳማይ ኮይኑ ዝዕወተሉ ባይታስ ክንርኢ ኢና ኮይኑ ኣነ ስምዓኒ ብዘን ውድድራት እዚአን። በቃ ሕጂ እዚ ኩሉ ግምትና እዩ፣ ትጽቢትና እዩ፣ ኩሉ እዩ ማለት እዩ። እዚ ከመይ ሰሚዕካ ደሓን ሰዓብ? ናይ ቢንያም ናይ ትማሊ ናይ ካልኣይ ደረጃ ምስ ሰማዕኹ፣ ናይ ብሓቂ እቲ ፍሉይ ነገር ሳርፕራይዝ እንድዩ። ምኽንያቱ ወርልድ ቻምፒዮን ርኢና ኢና፣ እዛ ዝሓለፈት ናይታ ናይ ቤልጅም ዝሰዓራ እውን ርኢና ኢና። እታ ዓወት ዝገበራ ክልተ ዓወታት እየን ከማን ሓንቲ ይኮነትን። ግን ብዝያዳ ኣብዚ ግራንድ ቱር ዝበሃል ግን ጂሮ ዲ ኢታልያ እዩ ሎሚ ንመጀመርያ ግዜ ዝገብር ዘሎ። ኣብ ጂሮ ዲ ኢታልያ ካልኣይ ክሰምዖ ከለኻ ዓቢ ነገር እዩ። ምኽንያቱ 21 መዓልቲ ከይቋረጽካ ትገብረሉ ውድድር እዩ። ተጻዋርነት ዝሓትት እዩ። ኣብዚ ካልኣይ ደረጃ ኣትዩ ክሰምዖ ከለኻ ፍሉይ ነገር እዩ። ግን ከኣ በቲ ሓደ ወገን ከኣ ትጽበዮ ኢኻ። ትጽበዮ ኢኻ ማለት እዩ። ምስዚ ዝቐነዮ ፔርፎርማንስ ወይ ምስ ናቱ ሒዝዎ ዝቐነየ ብቕዓት ማለት እዩ። ስለዚ ናይ ብሓቂ ፍሉይ ተሰሚዕኒ። ብዝያዳ ግን ንሕና ከኣ እቲ ድሌትና ወይ እቲ ዕግበትና ሙሉእ ኣይኮነን እንድዩ። ብሕጂ እውን ሓደ ክልተ ስቴጅ ክዕወት ከኣ ትጽቢት ኣለና። ኣነ ከም ሳምሶን ወይ ከም ኣሰልጣኒ። በቃ፣ ስለዚ ኩሉ እዩ ትጽቢትና እዩ፣ ግምትና እዩ፣ ተስፋና ኩሉ ብሎ ተኣሳሰረ ነገር እዩ። መወዳእታ ሳሚ እስኪ ትብሎ እንድሕር ሃልየካ፣ ብፍላይ ከኣ ሕጂ ወላዲ ኩሉ ግዜ ኣብ ዓወት ናይ ዝኾነ ሰብ ኣብ ዝኾነ ሞያ ናይ ወለዲ ተራ ዓቢ እዩ። ስለዚ ተራ ናይ ወለድኻ ከመይ ነይሩ? ተራ ናይ ወለዲ ከመይ ምሳኻ ከመይ ትሰርሑ ነይሮም? እወ፣ ኩሉ ግዜ ናይ ወለዲ ተራ ናይ ኩሎም ተቐዳደምቲ ማለት እዩ። ልክዕ ናይ ቢንያም ድማ ከምቶም ካልኦት ወለዲ ልክዕ እዩ። ካብ ብፍላይ ወላዲ ብፍላይ ቀንዲ ኣብ ምንታይ ድሕግዘካ? ኣብ ምብጋስ። መጀመርያ ክትብገስ ከለኻ ብሽክለታኻ ኣሽሓት ሂቡ እዩ ዝገዝኣልካ፣ ዕጥቂ ሂቡ ኣብ ምብጋስ ልዕሊ ማንም እቲ ዝለዓለ ተራ ዘለዎ ወላዲ እዩ ማለት እዩ። ናይ ወለዲ ተራ እቲ ዝለዓለ እዩ ማለት እዩ። ስለዚ ካብኡ እዩ ማለት እዩ። ናብ ጋንታ ምስ ከደ ግን ሽዑ እቲ ናይ ወላዲ ጾር እንዳፈኾሰ፣ እንዳፈኾሰ፣ እንዳፈኾሰ ናብ ጋንታ፣ ናብ ሃገራዊት ጋንታ፣ ናብተን ፕሮፌሽናል ጋንታ እንዳተሰጋገረ ስለ ዝኸይድ ሽዑ ወላዲ እፎይታ እዩ ዝረክብ። ጥራይ ናይ ወዱ ውጽኢት ምዕዛብ ጥራሕ ይደሊ። ብውሽጡ ኣጆኻ እንዳበለ ጽላል ኮይኑ ኣብ ምትብባዕ ናይ ወለዲ ተራ ግን መጀመርያ ክብገስ ከሎ ልዕሊ ማንም እቲ ዝለዓለ ተራ ናይ ወለዲ እዩ። ስለዚ ናይ ወለዲ ተራ ኣቕሊልካ ዝረአ ኣይኮነን፣ ብፍላይ ኣብ ምብጋስ ማለት እዩ። ስለዚ ሕራይ በዛ ኣጋጣሚ ሳብ መወዳእታ ሕጂ ከም ኣብነት ወሲድና፣ እሱ ናይ ኣብነት ናይ በዓል ዳንኤል ተኸቲሉ ኣብዚ በጺሕዎ ዘሎ በጺሑ ኣሎ። እስኻ ሕጂ ኸ እቶም ንኣሽቱ ከ እንታይ ክትብሎም ትደሊ? ናይ መወዳእታ እውን። እዋ፣ ሕጂ እኮ ዋላ ኣነ ክብሎም ዝደሊ እኳ ዘይኮነስ ይርእይዎ ኣለዉ። ይርእይዎ ኣለዉ። ቢንያም እንታይ ዓይነት ተቐዳዳማይ እዩ፣ ከመይ ነይሩ፣ ካበይ ኣበይ በጺሑ ኣሎ ይርእይዎ ስለ ዘለዉ፣ ምናልባት ንሕና እውን ኣጋጣሚ ኣብ ውድድር ኢና ዘለና። ኣብ ውድድር ኢና ዘለና። እዚኣቶም እውን ንዑ እንዳረኣዩ ናብቲ ናብኡ ደረጃ ንኽበጽሑ እዮም ዝጽዕሩ ዘለዉ። ስለዚ ልክዕ በዓል ዳንኤል፣ በዓል ናትናኤል፣ በዓል መርሃዊ፣ በዓል ኣማኑኤል ሞዴል ናይ ሃገርና እዮም። ናይ ሃገርና ጥራሕ ዘይኮኑስ ናይ ኣፍሪካ እዮም። ቢንያም ድማ መሊሱ ሕጂ ኸዓ ሓደ ኮኾብ ከዓ ብልጭ ኢሉ ከዓ ዝለዓለ ሞዴል ከዓ ረኺብና ኣለና። ስለዚ ንዑ ከም ሞዴል መጠን ከዓ ንዑ ርእዮም እዮም እዞም ተቐዳደምትና እዚኣቶም ክሰርሑ እሞኒ። ስለዚ ብሕጂ እምነት ኣለኒ ብዙሓት ተቐዳደምቲ ነዚ ናይ ቢንያም ውፅኢትን ደረጃን ሪኦም ብዙሓት ተቐዳደምቲ ፕሮፌሽናል ክመፁ ከም ዝኽእሉ እምነት ኣለኒ። ሓዉ ከዓ ምሽ ንፉዕ ሓዉኻ መፂኡ ኣሎ። ሕጂ ንእሽተይ ሓዉ ንፉዕ መፂኡ ኣሎ። እዚ እውን ሳሚ ባዕልኻ ኢኻ ሰሪሕካዮ። ብዙሕ ምኽሪ ከም ትህቦ ሰሚዐ ኣለኹ ኣነ። ጽቡቕ ዝሰማዕኹዋ ነገር እውን ኣላ። ኣብ ዝና ናይ ሓዉ ከይተመርኮሰስ ባዕሉ ክቃለስ ከም ዘለዎ ሰሚዐያ ጸኒሐ። ጽብቕቲ ነገር እያ። እሞ ከመይ እስከ ናይ መዋእል ከመይ እሱ እቲ ምስ ኩሉ ጉልበት ኣለዎ ገለ ከመይ ትጽበዮ ኣለኻ ንዑ ኸ? እወ፣ ሕጂ መዋእሉ እውን ሓው ቢንያም ምሳይ ደሎ ኣብ ካልኣይ ዲቪዥን ኣሎ፣ ጁኒየር እዩ። ልክዕ ናይ ቢንያም ኣሰር ሒዙ እዩ ኣበጋግስኡ፣ ኣቋውምኡ፣ ኩሉ እቲ ናቱ ብቕዓት፣ እቲ ፓወሩ፣ እቲ ታለንት ናቱ ልክዕ ከም ናይ ቢንያም ዓይነት ተውህቦ ዘለዎ እዩ። ናይ ብሓቂ ብዝሓፀረ እዋን እውን እሱ ፕሮፌሽናል ናይ ምዃን ተኽእሎ ኣለዎ። ግን ብዝያዳ ቢንያም ናቱ እዩ ሰሪሑ፣ ቢንያም ግርማይ ተባሂሉ፣ እዚ ከዓ መዋእል ግርማይ ተባሂሉ ከዓ ልክዕ ናቱ ሰሪሑ እንተ ደኣ ኩሉ እቲ ዝወሃቦ መምርሒ ሰሚዑ፣ እቲ ዝወሃቦ ትሬኒንግ ሰሪሑ፣ ኩሉ በገባብ እንተ ደኣ ሰሪሕዎ፣ ኣነ ብዝሓፀረ ግዜ እውን እዚ ኣሰር ሓዉ ክስዕብ ከም ዝኽእል እምነት ኣለኒ። ሳሚ የቐንየልና። ንስኻ ከዓ በቃ ጽዒርካ ተዓዊትካ ኣለኻ። ቀጻሊ ግበሮ፣ ኩሉ ዓወትካን ጻዕርኻን ክግበረልና ሳሚ። ታንኪዩ ሳሚ ሓወይ። ገዲም ተቐዳዳማይ በረኸት፣ መጀመርያ እንኳዕ ሓጎሰና። እስኻ ከም ሓደ ምኩር ተቐዳዳማይ እስከ እዚ ናይ ትማሊ ርኢኻ ዲኻ እታ ጸወታ? እታ ላስት ሃይላይት እኮ ርእየ። እወ፣ ከመይ ርኢኻዮ እሞ? ከመይ ነይሩ እቲ ናይ ትማሊ ጸወታ? እዋ፣ ኣዝዩ ናይ ብሓቂ ዘደንቕ ነገር። ማለትሲ፣ ቢንያም በቲ ዝረኣኹ ኣዝዩ ዘደንቕ ዓቕሚ ሒዙ ከም ዘሎ፣ እቲ ደረጃ እውን ቀሊል ደረጃ ኣይኮነን። ምስቲ ኩሉ ናይ ኳንታም ናይቲ ስፒድ ነበረ፣ ናይቲ ምጉናጽ ኣብቲ ስፕሪንት፣ ናይ ብሓቂ እንድዒ ክገልጾ ኣይክእልን እየ። በቃ ገለ ነገር ተኣምራት ክገብር ከም ዝኽእልሲ ይረኣየካ እዩ። ዋላ እዚ ናይ ትማሊ ሪዛልት ደምጾ እውን ኣነ እንድዒ ብጣዕሚ ይሕቢነኒ። ወኖም ንኸማን ከም እናተዛረብና ኢኹም ኣጋጣሚ ረኸብኩምና። እዚ ጸወታ እዚ ኸኣ ቀሊል ጸወታ ኣይኮነን። ጂሮ ዲታሊ ከቢድ ጸወታ እዩ። ብሕጂ እውን ካልእ ተኣምራት ክገብር ከም ዝኽእልሲ ዝርዳእካ ነገር እዩ። ኣዝዩ ህኑጽ ተቐዳዳማይ ናይ ብሓቂ በቃ እንድዒ ሚራክል በቃ ተኣምራታዊ ዝኾነ ተጻዋታይ። እወ፣ ሕጂ እስኻ ምስ ኩሉ ክስታይካ በረ፣ ምስ ቅድሚ ሕጂ ዝነበርካዮ ኩሉ ትፈልጦ ኢኻ ንስኻ፣ ሃልኪ ክሳብ ክንደይ ሃልሃኺ ምዃኑ እቲ ውድድር። ሕጂ ካብዚ በጺሑ ዘሎ ደረጃ ዓለም እሞ ምስ ዓለም ለኻዊ ብቕዓት ዘለዎም ከምኡ ትጽበዮ ነርካ ኣብዚ ደረጃ እዚ ክበጽሕ? ክገርመካ ኣብ ጋቦን ኣብ ዝነበረ ጸወታ ምስ በዓል ግሪበል ኣብ ዝገበሮ ወላታ ትሪኦ ከለኻ፣ ዋላ ኣጋጣሚ ምስ ሳምሶም ተዛሪብናስ፣ ብጣዕሚ እቲ ስፕሪንት ነበረ ሽዑ መንጽር ኣለዉ በዓል ሜሮን ተሸመ ስፕሪንተራት እቶም ዝያዳ ዝፈልጦም ነበሩ ክንረኣይ ከለና ኣዝዩ ልዑል ርሳይ ከም ዘምጸ፣ ልዑል ብቕዓት ከም ዘምጸ ይረኣየካ እዩ። እቲ ሚራክል ዝገበሮ ነገር ግን ኣብ ወርልድ ሻምፒዮን ቅልጡፍ ዝኾነ ነገር ምምጽኡ ንዓይ ኣገሪሙኒ ሓቂ ዘረባ። ዋላ ደሰንብድ ነገር እዩ ክትሪኦ ከለኻ ቀዳማይ ከም ዝወጽእ ይሓስቦ ኣነ። ብድሕሪኡ ቀሊል ነገር ዘይኮነስ ከምጽእ ከም ዝኽእል፣ ካብዚ ንላዕሊ ክገብር ከም ዝኽእል እውን ተራእዩኒ ማለት እዩ። ሕጂ እዚ ናይ ትማሊ ኸኣ እሞ ኸኣ እቲ ዝዓበየ ውድድር ናይ ዓለምና ናይ ዙር፣ በቲ ናይ ዙር ክልካዕ ከሎ እቲ ዝለዓለ ዙር እዩ። ነዚ ዓወት እዚ ከምጽእ ምኽኣሉ ኸኣ ብሕጂ ዘሎ ዕቑር ናቱ ዕቑር ክእለት እዩ ዘነጽር ዘሎ ማለት እዩ። ካብዚ እውን ዝመጽእ ዘሎ እውን ክልተ ሰለስተ ክስዕር እውን ንጽበየልና፣ ንሱ እኮ ኩሉ ክስዕር የብላ ኣሎ። ክልተ ተምጺኡ እውን ኣነ ናይ ብሓቂ ካብቲ ዘደንቐ ነገር ዘገርመ ነገር ክኸውን እዩ ማለት እዩ። እሱ ግን ኣብቲ ቴሌፎን ዝብለልኩም ዘሎ ኣብ ኩሉ ክዕወት እየ፣ ኣብ ምሉእ ሞራል እዩ ዘሎ፣ ኣብ ምሉእ ብቕዓት እዩ ዘሎ። መወዳእታ እንታይ ኣሎ ክትብሎ ትደሊ? እዋ፣ ኣብ ጎንኻ ኣለና፣ ኣጆኻ ኢና ክንብሎ ንደሊ። ብዝኾነ ጥንቃቐ እቲ ካብ መወዳእትኩም ካብ ገለ እንድሕር ከኣ ኣብቲ ዝያዳ ዓወት ክመጽእ ዝምነየሉ ኣነ። በቃ፣ የቐንየልና በሬ። ሕራይ፣ ገዲም ተቐዳዳማይ ቢንያም ምስግና፣ ፈለማ በዚ ተሓፊዙ ዘሎ እዋናዊ ዓወት መብርሂ ክትበና ፍቓደኛ ስለ ዝኾንካ የመስግነካ። ሕራይ ቢኒ፣ እቲ ናይ ትማሊ ውድድር ርኢኻዮ ኣለኻ። እዚ ኸኣ ውጽኢት ናይ ነዊሕ ዓመታት እዩ። ኩሉ ግዜ እንታይ እዩ፣ ድሕሪ ነዊሕ ዓመት ዝረኸብናዮ ሓደ ሽም ኣለና። እቲ ቢንያም ዝብል ሽም፣ ንስኻትኩም ናይ ሰማንያታት ኢኹም፣ ቢንያም ኣስመላሽ፣ ቢንያም በርሄ፣ ቢንያም ምስግና፣ ሕጂ ኸኣ ቢንያም ግርማይ ዝብል መጺኡ ማለት እዩ። እዛ ሽም መባልዕትና ናይቶም ኤርትራውያን እያ። ስለዚ እንታይ እዩ ሕጂ ቀንዲ ምስጢር ዓወት እንታይ እዩ ኣብ ብሽክለታ? ቀንዲ ምስጢር ዓወት ናይ ብሽክለታ መጀመርያ ስሩዕ ትሬኒንግ ምግባር፣ ስሩዕ ዲሲፕሊን፣ ስፖርታዊ ዲሲፕሊን ክህልወካ ኣለዎ። ስሩዕ ትሬኒንግ ክትገብር ኣለካ። እዚ ቀዳምነት ማለት እዩ። ዲሲፕሊን ክብለካ ከለኹ ካብ ብሽክለታ ልምምድ ጀሚርካ ስጋዕ ድሕሪ ብሽክለታ ልምምድ እውን ስሩዕ ኣካይዳን ዲሲፕሊን ዘለዎ ኣካይዳን እንተጌርካ ስፖርቲ ዓወታት ክትጓናጸፍ ትኽእል ኢኻ። መጀመርያ ናይ ዓወታት ክሳይ ብሽክለታ ኣነ ካብ ቀደም ክገልጾ ከለኹ ካብ ደቀባት ኤሪትራውያን ደቀባት ምስ ጣልያን ተቐዳዲሞም ብ1936 ዓመተ ምህረት ማለት እዩ። ናይ መጀመርያ ተቐዳዳማይ ብሽክለታ ኣቶ ስብሃቱ ምስ ደቀባት ጥልያን ተቐዳዲሞም ቀዳማይ ብምውፃእ 50 ሺሊንግ ናይቲ ግዜ እቲ 50 ሺሊንግ ተሸለሙሉ። እሱ ጀሚሩ፣ እሱ ፈሊሙ ቅድድም ብሽክለታ። ሕጂ ኣብዚ በፂሕናዮ ዘለና ናይ በዓል ቢንያም ተወራሪዱ፣ ተወራሪዱ፣ ተወራሪዱ ዓወታት ንሰምዕ ኣለና። ናይቲ በዓል ዝጀመርዎ እዚ ዓመተ ምህረት ናትና እውን ሓሊፉ ተቐባቢልና፣ ተቐባቢልና ዝበፅሐ ውጤት እዩ እዚ። እዋ፣ ሰንሰለት ኮይኑ እዚ ዘምፅኦ ዓወት እዩ። እዚ ትማሊ ዝሰማዕኩሞ ዓወት ከዓኒ፣ እዚ ናይ ትማሊ ጥራሕ ዘይኮነ እቲ ዓወታት፣ እዚ ኣብዚ ኣርባዕተ ወርሒ ጥራሕ መዓት ዓወታት እዩ ሓፊስና ኣብ ዓለም መስለኒ። ወርልድ ቱር ካልኣይ ወፂኡ፣ ወርልድ ቻምፒዮን ቀዳማይ ወፂኡ ቢንያም። ኢቨን ዙር ሩዋንዳ ናትናኤል ሰለስተ ዓመት ኣከታቲሉ ቀዳማይ ወፂኡ። ኣብ ግብፂ ዝተገበረ ናይ ኣፍሪቃ ሻምፒዮን ከዓኒ ብጋንታም ብግልም ዓወታት ሓፊስና፣ ኣዋርቕ ሓፊስና፣ ዋንጫታት ሓፊስና መፂና። መዓት ዓወታት እዩ። እዚ ዓመት እዚ መግለፂ ዘይብሉ ዓመት እዩ። ብናይ ብሽክለታ እየ ዝገልፅ ዘለኹ። ብናይ ኣትሌቲክስ እውን ብዙሕ ዓወታት ተጎናፂፍና። ብኩሉ ስፖርት ዓውዲ ክንሪኦ ከለና ብዙሕ ዓወታት ኣምፂና ኢና ኣብዚ ዓመት እዚ። ብጣዕሚ ድሕጉስ እዩ። ሕራይ ቢኒ፣ ክልተ ዓይነት ኣብ ብሽክለታ ክልተ ዓይነት ተፃወቲ እዮም ዘለዉ። እቲ ሓደ እቲ ናይ ሲራቸርሻ ትብሎ ንስኻትኩም ወይ ከዓ ናብ ፕለይ ከምዚ ሜከር ዝገብር ናይ ፀወታ፣ እቲ ሓደ ከዓ እቲ ቮላቸርሳ ወይ ከዓ ስፕሪንተር እዩ። ሕጂ እንታይ እንታይ እዩ ፍልልዩ? ሓደ ተቐዳዳማይ እንታይ እንታይ ክኾን ኣለዎ? ስፕሪንተር ክኾን ድሕሪ ኮይኑ እንታይ ክኾን ኣለዎ? እንታይ ከማልእ ኣለዎ? ክስታይ ክኾን ድሕሪ ኮይኑ ናይ መገዲ ክኾን እንተኾይኑ እንታይ ክገብር ኣለዎ? እወ፣ ሕጂ እንተርኢኻዮ ንምሳሌ ብናይ ትማሊ ብናይ ቢንያም ክገልጸልካ ከለኹ ናይ ትማሊ ጅሮ ዲ ኢታልያ ብጣዕሚ ከቢድ ዓቐብ ዝበዝሖ ውድድር እዩ ነይሩ ናይ ትማሊ። እቶም ተቓደምቲ ከዓ ብዝሒ ነይርዎም፣ ፕሮፌሽናላት እዮም ከዓኒ። ኣብዚ ከቢድ ዓቐብ ዝነበሮ ውድድር ንዕኡ ፈጺሙ እንደገና ከዓኒ፣ እዚ ቆልዓ እዚ እኮ ናይ ቮሎቺስታ ማን ጥራሕ እኮ ኣይኮነን። ኮላይ ናይ ዓቐብ እዩ ማለት እዩ እዚ ቆልዓ እዚ። ምኽንያቱ ነዚ ኩሉ በዲሁ እንደገና ኣብ ቮላታ በጺሑ፣ ቮላታ ተቐዳዲሙ። ትማሊ እንተሪኢኻዮ፣ ምስቲ ቀዳማይ ዝወፀ ብጣዕሚ ሕልዎ ስለ ዝነበረ እዩ እምበረይ፣ ብድሕሪኡ ተሓቢኡ፣ ተሓቢኡ ጸኒሑ፣ እቲ መጨረሻ እዩ ስዒርዎ ንቢንያም። ክትርኢ ከለኻ ናይ ጽባሕ ውድድራት 19 ውድድራት ኣሎ። ኣብዚ ብዙሕ ዓወታት ከም ንሰምዕ ኣነ እርግጸኛ እየ። እቲ ትብሎ ዘለኻ ገሊኡ ሰብ ኣብ ሜዳ ዘልምዕ ኣሎ፣ ገሊኡ ብዓቐብ ዘልምዕ ኣሎ፣ ነናቱ ክስታይ ኣሎ። ኣብዚ ኣነ ተፈጥሮ ኮይኑ ይስምዓኒ። ማለት ምስ ተፈጥሮ ተተሓሓዘ ነገራት ኣለዎ። እምበር በይኑ ናይ ዓቐብ ሰሪሕካ ጥራሕ ዓቐብ ከተምጽእ ኣይትኽእልን ኢኻ። ሓደ ሓደ ግዜ ንዓቐብ ዘልምዑ ሳይዞም ውሕድ በለ ፊዚካሊ ውሕድ በሉ ብዙሕ ግዜ ዓቐብ ከልምዑ ትሪኦም ኢኻ። ሕጂ ኣብቲ ተፈጥራዊ ምስኡ እውን ተፈጥራዊ ክሳይ ኣለዎ። ኣለዎ፣ ኣለዎ፣ ኣለዎ። ካልኣይ ኣብ ቮሎቺስታ ክገልጸልካ ከለኹ፣ ቮላታ ናይ ቀደምን ናይ ሎምን ክወዳደር ከሎ፣ ሰላም ቢኒ ቮሎቺስታ ነይሩ፣ ክብረኣብ ረድኢ ቮሎቺስታ ነይሩ፣ ስብሃት ኣስመሮም፣ ቢንያም በርሀ፣ ክብረኣብ ረድኢ፣ ኢቭን የማነ ተኸስተ ሕጂ ንምሳሌ ዓቐብ ሜዳ ቮላታ። ሕጂ ናይ ምሰብ ናይ ቀደም ናይ ቮላታን ናይ ቢንያም ቮላታን ቅድታት ከብል ከለና ነናቱ ክስታይ ኣሎ። ቢንያም ሕጂ በዚ ናቱ ቅዲ ቁሩብ ካብ ናይዚኣቶም ፍልይ ይብል። ናይ ወዲ በርሀ ናይ ባዕሉ ክስታይ ነይሩ። ናይ ክብረኣብ ረድኢ ካልእ ዓይነት ናይ ቮላታ ክእለት ነይሩ። ካብ ብሽክለታ ከማን ኣይትስእን እዩ። ቢንያም በርሀ ተኸይድካ ከዓኒ ካብ ብሽክለታ ተሲኡ ኮፍ ኣይብልን እዩ። ቢንያም ወዲ ረድኢ ከዓኒ ኮፍ ኢሉ እዩ ቮላታ ዝውድኦ፣ ሓፍሓፍ ከማን ኣይብልን እዩ። ሕጂ ነናቱ ቮሎቺስታ ምስ ተፈጥሮ ተተሓሓዘ ክስታይ ኣሎ። ናይ ሓይሊ፣ ስኒ ምንካስ፣ ክስዕር እየ ባህልነት። ክስዕር እየ ባህልነት እንታይ እዩ? ስነ ልቦና ሳይኮሎጂካሊ ኢቭን ክስዕር እየ ተደልካ ቮላታ ኣይስዕርን እያ። ምሳሌ ክበካ፣ ናብ ቢንያም ያሬድ ክመልሰካ። ቢንያም ያሬድ ኣብ ትሬኒን ሕለትና እንዳምለቖና፣ ኣብ ቮላታ እውን ንስዕሮ ይስዕረና፣ ንስዕሮ ይስዕረና። ኣብ ውድድር ምስ ከድና ግን ከም ደይ ናቱ፣ ከም ደይ ምልከቶ፣ እዚኦም ሲስዕሮም ናይ ዓይነት መንፈስ ነይርዎ ሳይኮሎጂካሊ። ኦልሞስት ቮላታ እንዳገበርና ከሎ ምሳና ቮላታ ኣይገብርን፣ ብድሕሪት ኮይኑ መን ስዒሩ ኢሉ ይጥምት ነይሩ። ደሓር ግን ቢንያም ያሬድ እንታይ ወሪድካ እዩ? ኣብ በረኻ ኣብ ትሬኒን ከምዚ ጌርካ እንዳሰዓርካና ትንፋስና እንዳምለቕካና ኣብዚ እንታይ ኾንካ ቮላታ ደይ ትገብር ክንብሎ ምስ ጀመርና፣ እሱ እውን ለካ ክስዕር ይኽእል እየ ንዝብል ስነ ልቦና ኣመሓይሽዎ ማለት እዩ። ናይ ክሳይ ክስዕር ጀሚሩ፣ ኢቭን ቻምፒዮን ኤርትራ ከማን ኮይኑ። ሓደ ሓደ ግዜ ስኒ ምንካስ፣ ናይ ቅጽበታዊ ውድድር፣ ቅጽበታዊ ማለት ሓጺርን ትንፋስካ ዓቂብካን ሓይልን ድፍረትን ዘምጽኦ ክስታይ እዩ። ስነ ልቦና ከማን ክስዕር ክብል፣ ክስዕር ይኽእል እየ ኢሉ ክዛረብ ኣለዎ፣ ሓንጎልካ ክዛረብ ኣለዎ። ስለዚ እቲ ሜንታል ታፍነስ ንብሎ ወይ ከዓ ስነ ኣእምራዊ ሓያልነት ንብሎ ዝያዳ እቲ ኣካላዊ ሓያልነት እሱ እዩ ዝሰርሕ ማለት እዩ። ይድምረልካ፣ እዋ። ሕጂ እዚ ቆልዓ እዚ ኻስ ኣብኡ እዩ እቲ ብልጭኡ ዘሎ ማለት እዩ። ብኸመይ ብሓፈሻ ሕጂ ብኸመይ ተወዳድሮ? ምስቶም ሽዑ ዝነበርኩም እንታይ ከ ምስ መን እተተኣሳስሮ ንስኻ? እቲ ስታይሉስ ምስ መን ተተኣሳስሮ? ናይ የማነ ስታይል በይኑ ነይሩ፣ ናይ ወዲ በርሀ ስታይል በይኑ ነይሩ። ምስ መን እተኣሳሰር ናይዚ ስታይል? ቁሩብ እቲ ስታይሉን ቁመንኡን ክሪኦ ከለኹ፣ ዋላ እቲ ሓፍ ኣባህልኡ ገለምታት ቁሩብ ወዲ በርሀ ኮይኑ ይረኣየኒ። ዋላ እታ ኣብ ሓፍሓፍ ዘለዎ እቲ ብሽክለታ ተዓጻጽፋ ናይ ሓፍሓፉ፣ እቲ ኣፍ ልቡ ንቕድሚት ገይሩ እታ ብሽክለታ የማነ ጸጋም ምባሉ፣ ገሊኡ ብሽክለታ ከይተንቀሳቐሰት ዝዝውር ኣሎ። ገሊኡ ኸኣ ብሽክለታ እንዳወዛወዘ፣ ክሳይ እንዳገበረ፣ ምስ ወዲ በርሀ ቁሩብ ኣነ ክሳይ ይገብሮ። የወዳድሮ ማለት እዩ። ምስ ወዲ በርሀ ይመሳሰል። ብቕዓት ከም ሽዑ ዝነበረ ተቐዳዳሚ። ምስ ናትና ዝነበረ፣ ሓደ፣ ኣብቲ ግዜና ዝነበረ ናትና ባይታን ሕጂ ባይታ ዘሎን እዚኣቶም ዕድለኛታት እዮም። እንታይ ዕድለኛታት ትብለካ? ናትና ከበድቲ ብሽክለታ ነይረን። ናይ ኣመጋግባ ክሳይ እውን ትምህርቲ እውን ኣይነበረናን። ኢቨን እዚኣ ኩነታት ነይሩ። እወ፣ ብዙሕ ኢቨን ንሕና ካብ ሞስኮ ኣይንሓልፍን ኢና ነርና። ምኽንያቱ ሽዑ ኣብቲ ግዜ ናትና ናይ ደርግ ግዜ እዩ ነይሩ። እወ፣ ሶሻሊስት። እወ፣ ናይ ዓለም ኣብ ክልተ ተኸፊለን፣ ሶሻሊስት ሃገርን ካፒታሊስት ሃገርን። እተን ካፒታሊስት ሃገራት ንኣሜሪካ ክኸዳ ከለዋ፣ ኦሎምፒክ ክገብራ ከለዋ፣ ናትና ካብ ሞስኮ ድሓልፍ ኣይነበረን፣ ካብ ራሻ። ሕጂ እቲ ናትና ባይታ ብዙሕ፣ ኤርትራ ክፍለ ሃገር ተባሂላ እያ ትጽዋዕ ነይራ። ኣብዚ ምርጫ ጌርካ ትኸይድ ንኣዲስ ኣበባ፣ ኣብ ኣዲስ ኣበባ እንደገና ምርጫ ጌርካ ኢኻ ትኸይድ። እተን ብሽክለታና ኣነ ከምዚ ድብሎ፣ ኣብቲ ግዜ ናትና ይሕይል ነይሩ እቲ ውድድር። ኣብቲ ናትና ግዜ ግን እቲ ባይታ ኣይነበረን። እዚ ናይዚኦም ዕድል ብምሉእ ኣይነበረን። እተን ብሽክለታ ሕጂ መፅየን ዘለዋ ብሳይንስ ዝተራቐቓ ብሽክለታ እየን መፅየን ዘለዋ። ኢቭን ቴክኒክ፣ ታክቲክ ብስነ ስርዓት ተማሂሮም፣ ኣብ ኮርስ ኣትዮም ተማሂሮም እዮም። ብፍልጠትን ብሓይልን ብኩሉ እዮም ዝመሃሩ ዘለዉ። ሕጂ ንሕና ርገጻ ርገጻ እዩ። ካብ መጀመርያ ምስ ጀመረ ስጋዕ መጨረሻ 200 ኪሎ ሜተር ድዩ 180 ኪሎ ሜተር ድዩ ምስ ጀመረ ክሳይ የለን። ትንፋስ ዝበሃል ኣይነበረን። ኣነ ናይ ሽዑ ይሕይል፣ ግን እቲ ባይታ ግን ናይ ሎሚ ይበልጽ ባህላይ ኣነ። እቲ ክሳይ እቲ ኩሉ እቲ ኩሉ ዝነበረ ዕድላት ረኺቦሞ ዘለዉ፣ ኣብ ዝተፈላለየ ክለባት ተሓቂፎም ፃወቱ። ዓብ ዕድል፣ ጽቡቕ ዕድል እዩ ክሳይ ኣቢሎሞ ዘለዉ። እዚ ዓወታት ከዓኒ መንፈዓት ናይ በዓል ቢንያም፣ ናይ በዓል፣ ናይ ኩሎም ንፉዓት እዮም። እዚ ግን ካበይ ሰረት ዝሓዘ እዩ? ካብ ትማሊ ዝመጸ ናይ ኤርትራ ታሪኽ ዝመጸ ዝበጽሕዎ ክሳይ እዩ። ምስ ናትና እውን ምትሓዝ ኣለዎ ክብለካ ኢለ። ካልኣይ እንታይ ክብል እደሊ? ምስ ተቓዳደምቲ ጥራሕ ምትሓዝ ኣለዎ ከማን ኢለ ክውድኦ ይደልን እየ። ህዝቢ ኤርትራ ቲፎዞ፣ ቲፎዞ ኣባና ክፍሊት የለ፣ ወላ ሓንቲ ገዝኣልካ እዛ ጎማ የለ፣ ገለ የለ። ወለድኻ ትምህርትኻ ግበር እንዳበሉኻ ኢኻ ፈንፂካዮም ትብል ነርካ። መዓት ፈተናታት እዩ ነይርዎ። ግን መን ህዝቢ እዩ ደቀዳድመካ ነይሩ? 60,000፣ 50,000 ህዝቢ ኣብ ዚንጎ ተሰቒሉ፣ ኣብ ኦም ተሰቒሉ፣ ማይ ሃሪሞ፣ ሰጋእ ደይብልካ ኳን ክሃድም። እዚ ህዝቢ እዩ ኣቀዳዲሙና ነዚ ዓወታት ዘምጾ እዚ ህዝቢ ኤርትራ እዩ። ምኽንያቱ ህዝቢ ተደይኣቱ፣ ተደይጣቕዓልካ፣ ሆ ተደይብለካ፣ ኣጆኻ ተደይብለካ፣ ኣብ ባዶ ዶ፣ ኣብ ምድረ በዳ ዶ ትወዳደር ኢኻ? ስለዚ እዚ ህዝቢ ዘምጽኦ ዓወት እንኮላይ፣ ክብርስ ነቲ ህዝቢ ድዋሃብ። ምኽንያቱ ናይ መጨረሻ ናይ ህዝቢ፣ ናይ ብሽክለታ ስፖርት ኣፍቃሪ ህዝቢ ብጣዕሚ ከመስግኖ ፈቱ። ነዚ ኣብጽሕዎ ዘሎ ነዚ ስፖርት እዚ ናይ ዓወታት ናይ በዓል ቢንያም ህዝቢ ኣፍቃሪ ህዝቢ ብሽክለታ ናይ ክሳይ ማለተይ ህዝቢ ኤርትራ እዩ። ብለይቲ ሰዓት 5 50 ሳንቲም ከይከፍል፣ 50 ሳንቲም ከይከፍል ክብለካ ስለ ዘይረኽባ። እቲ 50 ሳንቲም ሓንቲ ፒና ኣፕ፣ ሓንቲ ኮካ ማለት እዩ። ምስ ሓንቲ ፓኒኖ እዩ ዝበልዓ፣ ብኡ ገይሩ ከዓ ንሽቾሮ እዩ ዝቕፅል። ትርጉም ነይርዋ። ሕጂ ናይ ህዝቢ እውን ከይገለፅክዎ፣ ቲፎዞታት ከይገለፅክዎም ክሓልፍ ኣይደልን። እቲ ናይ ቀደም ቢንያማት፣ ቢንያም በርሀ፣ ቢንያም ያሬድ፣ ቢንያም ኣስመላሽ፣ ቢንያም ምስግና ዝነበሩ ናይ ሰማንያታት፣ ሕጂ ከዓ ቢንያማት ከዓ ሕጉስና ኣለዉ። ካልእ፣ I don't know፣ ትማሊ ዝነበረ ዓወት ትሕቲ 23 ዓመት ብሉጽ መንእሰይ ተባሂሉ ጻዕዳ ማልያ ለቢሱ ዝነበረ ቮላታ እውን ብጣዕሚ ጽቡቕ እዩ ነይሩ። ሕጂ ንጅምር ኢና ዘለና ጅሮ ዲ ኢታልያ ገና ኣለና። ገና እውን ክንራኸብ ኢና ምሳኻትኩም መስለኒ። ምኽንያቱ ገና ውድድራት ስለ ዝጽበየና ዘሎ ንግዚኡ ሕጽር ኣቢለ እዚ ክገልጸልካ። ካልእ ከኣ ተመልኪትና ከኣ እቲ ውድድራት ከኣኒ ክሳይ ነብሎ። ካልእ ሕጂ ረኺቦሞ ዘለዉ መንግስትና ዝገብረሎም ዘሎ ዝተፈላለየ ዓይነት ዕድላት፣ መንግስትና እውን ክምስገን ንግብኦ። ብዝተፈላለየ ዓይነት ኣብ ዝተፈላለየ ዓለም ከይዶም ንክወዳደሩ ዘንጸፈሎም ባይታ ሓደ ዓቢ ነገር እዩ፣ ክምስገን ይግብኦ። ካልእ ናይ ቢንያም ጥራሕ ደይኮነ ክገልጽ ዝደሊ ሕጂ ብዙሓት ተቐዳደምቲ፣ ብዙሓት ተቐዳደምቲ ኣብ ኤርትራ ብዙሓት እዮም ፈርዮም ዘለዉ። ቢንያማት መዓት እዮም ዘለዉ። ኩላቶም ከም መንፊት ተጻርዮም እዮም ዝሓልፉ ዘለዉ። ሰንበት ሰንበት ንቀዳድም ኣለና ኣብ ኣስመራ፣ ዙር ዞባ ማእከል ጀሚሩ ኣሎ። እቲ ሓደ ሰንበት ስዒሩ፣ እቲ ካልኣይ ሰንበት ሓደ እቲ ዝሰዓረ ይደግሞን እዩ ዘሎ ሕጂ። ኩላቶም ተመሳሳሊ ሓይሊ እዩ ዘለዎም። እንደገና ቢንያም ጥራሕ ዘይኮነ ካብ ኤርትራ ብዙሓት ተቐዳደምቲ ካብ ሕጂ ክትሰምዑ ኢኹም። ንምሳሌ ኣብዚ ጅሮ ዲ ኢታልያ ኣርባዕቲኦም ክሳተፉ ሓሲቦም ነይሮም። ሄኖግ ወዲ ሙሌ፣ ናትናኤል ተስፋጽዮን፣ መርሃዊ ቅዱስ እና ቢንያም ግርማይ፣ ብሓደ ሓደ ናይ ክለቡ ክሳይ ምኽንያት መንሽሙ ተሪፉ ኣሎ። ሄኖግ ወዲ ሙሌ ተሪፉ ኣሎ። ክሳተፍ ተወዲኡ ነይሩ፣ ኣትሪፎም ኣለዉ ክለቡ። እንተኾነ እሳቶም ጥራሕ ዘይኮኑ ኣብ ዝተፈላለየ ክለብ ተሓቒፎም ብዙሓት ኤርትራውያን ፈርዮም ኣለዉ። ኣብ ውሽጢ ዓዲ እንኮላይ ኣብ ናይ ግብፂ ተኻየደ ሕጂ ዳርጋ እቶም ኣብ ካልእ ፕሮፌሽናል ዘይነበሩ እዮም ስዒሮም ናይ ኣፍሪቃ ሻምፒዮን ተመሊሶም። ስለዚ መዓት ሓያላት ተፈጢሮም ኣለዉ። ጽባሕ ንግሆ ብዙሕ ዓወታት ክንሰምዕ ኢና። ኣብዚ ጅሮ ዲ ኢታልያ ከማን ብዙሕ ዓወታት ክንርኢ ኢና። ካብ ቢንያም ጥራሕ ዘይኮነስ ካብ ብዙሓት፣ ካብ መርሃዊ፣ ኢቭን ካብ ናትናኤል፣ ኢቭን ወዲ ሙሌ የለን ኢለከ፣ ካብዚኣቶም ዓወታት ከም ንረክብ ኣነ እርግጸኛ እየ። ሕጂ ቢኒ፣ እንታይ ኢና ንብል ዘለና? ብድሕሪኡ እዚ ኣብ ካልኣይ ደረጃ ይስራዕ፣ ምሽ? ዙር ጥልያን ኣብ ካልኣይ ደረጃ ይስራዕ። ድሕሪኡ ቱር ዲ ፍራንስ እዩ። ሕጂ እንታይ እዩ፣ እንታይ ፍልልዩ? ንስኻ ትፈልጦ ኢኻ፣ ንስኻ ከም ተቐዳዳማይ ነርካ፣ ወጣዊ ነርካ። እንታይ እቲ ፍልልዩ ሕጂ ናይዚ ክልተ? እንታይ እቲ ቀዳማይ ዘብሎ፣ ካልኣይ ዘብሎስ እንታይ መምዘኒ ብሽግለታ ማለት እዩ? እወ፣ ኣብኡ ኣብኡ ናይ ፍራንስ እቲ መለክዒታት ኣሎ፣ እቲ መለክዒታት እዩ ፍልልዩ። እስፓኛ ኣሎ፣ መለክዒታት እዩ። እቲ መለክዒታት ናይ USA ዝሃቦ መለክዒታት እዩ። እሱ እዩ እቲ ፍልልዩ። ዓይነት ተቐዳደምቲ ግን ኩሎም እዮም። ኩሉ ዘሰይም እዮም። እቲኦም ኣብ ቱር ዲ ፍራንስ ዘለዉ፣ ኣብ ጅሮ ዲ ኢታልያ ኣለዉ፣ ኣብ እስፓኛ ኣለዉ። እሳቶም እዮም። እቲ መለክዒ ዝሃቦም ናይ UCI ክሳይ እዩ። እቲ መለክዒ እምበር ካልእ ኣሳ የብሉን፣ ፍልልይ የብሉን። ስለዚ ኣቲናዮ ነቲ ናይ መወዳእታ ቢንያም ሕጂ ምሽ ናይ ጥልያን ተዓዊቱ ኣሎ፣ ካልኣይ ወፂኡ ኣሎ፣ ንፅበ ኣለና ከዓ ሕጂ። ሎማዓንቲ ነዘራርቦም ነርና ንሳምሶም ዋላ ንወላዲኡ ብቐፃሊ ድብል ኣሎ። ንስኻ እውን ኣቐዲምካ ነጊርካና ነርካ። ክኣቱ እየ ካብ ክልተ ሰለስተ ንላዕሊ ሲ ክኣቱ እየ ይብል ኣሎ። ቢኒ ከዓ ዝያዳ ከዓ 19 ውድድራት ምዃኑ ነቲ ህዝቢ ዝያዳ ሓበሬታ ሂብካና ማለት እዩ። ሕጂ እንድሕር ኣብ ናይ ጥልያን ክንዕወት ካብ ጀመርና ሲ እንታይ ይፅግመና ናብቲ ናይ መወዳእታ ማለት ቱር ዲ ፍራንስ ክንኣቱ ኸ? ኣነ ብርግፀኝነት እየ ዝብለካ፣ ወላ ሓንቲ ዝፀግመና ነገር የለን። ካብ ሕጂ ዓወት ናይ ኤርትራ ተጀሚሩ እዩ። ካብ ሓደ ነገር ክነግረካ፣ ትማሊ ኣነ ዓዲ እንግሊዝ እየ ነይረ ነዊሕ። "Where do you come from?" ኢሎምኻ፣ "From Eritrea" ኢልካዮም፣ "Where is Eritrea?" እዩ ዝብለካ። "Where is Eritrea?" ኣብ ማፕ ምስ ረኣኻዮ፣ "ኦ፣ ዘርእሰናይ" ይብለካ። ብስፖርተኛ ገይሩ ይገልፃ ነታ ሃገር። ሕጂ ከዓኒ እዚ ረኺብናዮ ዘለና ዓወታት ቀሊል ከይመስለኩም፣ ኣብ BBC፣ ኣብ ኣልጀዚራ፣ ኣብ CNN፣ ኣብ ኩሉ ማስ ሚድያ ናይ ዓለም ዘለዋ፣ ቢንያም ግርማይ፣ ቢንያም ግርማይ ኢለን ክሳይ ይብላል። ቢንያም ግርማይ ኣብ ናይ ትማሊ እንታይ ሃስይዎ እንተበልካ፣ ኩለን ማዕከናት ዜና ይትንትና ነይረን ብቢንያም። ሓደ ተፈጢሩ ኣሎ ፍሉይ ፍጡር ኢለን እትንትና ነይረን። እቶም ተቐዳደምቲ ብምሉኦም ፎካስ ገይሮም ናብኡ። ብምሉኦም። ሕጂ ክልተ ቃልሲ እዩ ኮይኑ ንቢንያም። ምኽንያቱ ኩሎም ቢንያም ዝበሃል ኢሎም ኩሎም ናብኡ ጥራሕ እዮም ጥምቱ ነይሮም። ቮሎቺስታታት ተሪኢኻዮም ኣብ መጨረሻ ንዕኡ ጥራሕ እዮም ዝሕልውዎ ነይሮም። እዚ እውን ካልእ ቃልሲ እዩ። ካብ ሕጂ ባንዴራ ኤሪትራ ክትውልውለል ከላ ብስፖርታውያን ንዓና ዘለና ጥቕሚ፣ ኤሪትራ ኣበይ ከም ዘለና ኣይፈልጡናን እዮም፣ ይገርመካ፣ ኣብ ደገ። ሕጂ ግን መግለፂ ኮይኑና ኣሎ እቲ ስፖርታውያን። ሃገራዊ ረብሓ ኣለዎ። ሃገራዊ ረብሓ ኣለዎ። ዋላ ንዓና ድትንክፍ እዩ። ኣብ ትምህርቲ ኮሌጅ እንዳተምሃርካ ከለኻ ኤሪትራ፣ ኤሪትራ ኣበይ እያ ኢሎም ክሳብ ኣይፈልጥዋን እዮም ነይሮም። ሕጂ ግን እንታይ ክብሉ ጀሚሮም ኣሎ? ኣብ ቱር ዲ ፍራንስ ብዳንኤል ተኽለ ሃይማኖት፣ ኤሪትራ ምስ በልካሎም ዳንኤል ተኽለ ሃይማኖት ኦር ዘርእሰናይ ይብሉ። ሕጂ ከዓኒ ብዝበለፀ ከዓኒ መግለፂ ኮይኑ ኣሎ። እቲ ጂኦግራፊ ናይ ኤሪትራ ከማን ኣብ ዓለም ንበብ ኣሎ፣ ብፅቡቕ ንፍለጥ ኣለና። ቀሊል ነገር ኣይኮነን። የቐንየልና ገዲም ተቐዳዳማይ ቢንያም ምስግና። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ፍሉይ ዓማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልም።